ካሊእ እንታይ እዩ ናይዞም ህዝብታት እዚኦም ቀንዲ ንኸይሰምሩ፣ ንኸይወሃሃዱ፣ ብሓንሳብ ከይነብሩ ቀንዲ ዝፈላልይዎም ወይ ድማ ተፃባእቲ ሓይልታት ናይዞም ህዝብታት እዚኦም እንመን እዮም ክንብል ንኽእል? ናይ ክልቲኦም ናይዞም ሓደ ዓይነት ትግርኛ ቋንቋ ተዛረብቲ ህዝብታት መን እዮም እቶም ቀንዲ ተነሓናሕቶም ወይ ድማ ተፃባእቶም ሓይልታት ዝበሃሉ ማለት እዩ? ዋ፣ ቀንዲ ተነሓናሕቶም ሲ ናይ ብሓቂ እቲ ፀገም ሲ መጀመርያ ነገር ንሕና ሲ ፀላእትና ሲ ንስኻትኩም ዘይትፈልጡ ይኮንኩም፣ ደቂ ግዜ ኢኹም፣ ሳይንስ ዝወዳእኩም ኢኹም እዞም ደቀይ። ፀላኢና መጀመርያ ብዓብዩ ግብፂ እዩ፣ ምስሪ እዩ ፀላኢና። ብድሕሪኡ ድማ ቀንዲ ፀላኢና ድማ ኣምሓራይ፣ ኣምሓራይ እንድዩ ምለዲካ ፀላኢና፣ ሃይለ ስላሴ ፀላኢና፣ መንግስቱ ሃይለ ማርያም ፀላኢና። ሕጂ ድማ እንሀሎ እንዶ ናይ ብሓቂ ፀላኢና ምዃኑ ሲ እዚ ሕጂ ዘሎ ኮሎኔል ናይ ብሓቂ ኣብይ መሓመድ ዓሊ ዝበሃል መፂኡ ዘሎ ሲ ካብ ሓንካስ ሲ ትዕቢተኛ ልለ ይበሃል። ከምቲ ቦታትና ድብልዎ ሲ ኣስላማይ እንተፈረደ ሲ ኣይ ቁኑዕ ኣይምፈረደን፣ እንታይ ደኣ መሓረደ የብሉ። ናይ ብሓቂ ኣቦታት ከም ዝብልዎ እዩ። ስለዚ ግን ትማል ድማ ናይ ብሓቂ እዚ ኮሎኔል ኣብይ ዝበሃል ናይ ብሓቂ ምስ ኢሳያስ እንታይ ይገብር ኣሎ ንኩላህና ብሩህ እዩ። እሲ ሃመማ እንተበዝሑ ሲ መኽዘን ኣልባነ ይከፍቱ ይበሃል። እዚ ኣብይ ዝበሃል ድማ ናይ ብሓቂ ኣዴኹም ክትበክያ፣ ቆልዓኹም ከዓ ክሓዝን እዩ፣ ህዝቢ ከዓ ክጉዳእ እዩ፣ ገዛውትኩም ከዓ ክፈርስ ኢልና ኢሉ ናይ ብሓቂ ኢሳያስ ድማ ናይ ብሓቂ ኣጆኻ ስለ ዝብሎ ንኢሳያስ ኣሚኑ እዩ። እሞ እቲ ኩነታት ክሪኦ ከለኹ እዚ ሕጂ ስልጣን ሕጂ ዘሎ ናይ ብሓቂ ኣብይ ዝበሃል፣ እቲ ቆንጠ ቤስጠ ዝበሃል ንመሳርሒ እምበር ኣስላማይ ቁርኣን ዝኣምን 6 ዓመት ብቁርኣን ዝተማህረስ ዶክተር ይኹን ፕሮፌሰር ይኹን ዝኾነ ይኹን ነገር ካብ ቁርኣን ካብቲ ናይ እምነት ናይ ኣስላም ክወፅእ ኣይክእልን እዩ። እዚ ሰብኣይ እዚ ግን ናይ ብሓቂ ሓደጋ መፂእና ኣሎ። ስለዚ ከምቲ ናይ በዓል ሃይለ ስላሴ ናይ በዓል ምኒልክ ናይ ብሓቂ ከም በዓል ናይ መንግስቱ ንውግእ ንጥፍኣት ንዕንወት ናይ ብሓቂ ዝጥመተ ኮይኑ ይስምዓኒ። እሞ እቲ ኩነታት ኣነ ብከምዚ እየ ኣብቲ ዘለኹ ዕድመ ዝሪኦን ዝግምቶን ዘለኹ በሃላይ እየ። ፅቡቅ፣ ዘረብኦም ብጣዕሚ ደስ ዝብል። ፅቡቅ፣ ኣብ ካልኣይ ክፋል ክንሓልፍ ኢና። ኣቦይ ሃብተማርያም፣ ቀዳማይ ክፋል ኣብዚ ክነብቅዕ ኢና። ካብ ካልኣይ ክፋሉ ክንቅፅል ኢና። እዚ ወግሒ እዚ፣ ዝኸበርኩም ተኸታተልቲ ትግራይ ሚድያ ሃውስ፣ ቀደም ሓደ ህዝቢ ኣብ ክልተ ሃገራት ኣብ ዝብል ኣርእስቲ ምስ ክቡር ኣቦና ሃብተማርያም፣ ኣቶ ሃብተማርያም ዝገበርናዮ ቃለ መሕተት ኣብዚ ዛዚምና ኣለና። ካልኣይ ክፋሉ ኣብ ቀፃላይ መደብ ንክንራኸብ ኢና። ስለ ዝተኸታተልኩምና ኣዚና ኢና ነመስግን። ሎማዓኒ ግን ካብ ዋሽንግተን ዲሲ ሰላም፣ ደሓን ፅንሑ።